በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምሳኻትኩም ይሁን አምላ ዓለም ኩንኩም እትከታተሉና ፍትዋን ስድራና ከመይ ትቅኒዩ አሜን። ነ አምላክና ቅዱስ እግዚአብሔር ስሙ ዘከበረስ ተመስገነን ይሁን። ፍትዋን ስድራና እንኳ ናብ ሓድሽ ዓመት ብሰላም ብፍቅርን እግዚአብሔር አሰጋገረና እዚ ዘመን ናይ ሰላም ናይ ፍቅሪ ናይ ራህዋ ክገብረና እግዚአብሔር ቅዱስ ፍቃዱ ይሁንልና ማለት እዩ። ኣመይሉ ማዓንቲ መርሃ ግብርና ፍትዋ ስድራይ ዝመፃኹ ብጣዕሚ ስለ ዝገረመኒ እዩ ለንቀነ ካባኻትኩም ካብ ስድራይ ዝተላእኸት ቪድዮ ነራ ሳውን ናይ ዳዊት ማለት እዩ። ኣብዚ ስክሪን ከም ትርእይዎ ዘለኹም ናይ ዳዊት ሓወይ ቪድዮ ዝሰርሓ ቪድዮ እዩ። ብዙሕ ሰባት ቅድሚ ሕጂ ናይ ዳዊት ሓንቲ ቪድዮ ልኢኩም ለይ ነርኩም እዚኣ ካልአይት እያ ትኸውን ዘላ። እዚኣ ግን ስለ ዝገረመትኒያ ናባኹም ከካፍለኩም ዝመፃኹ ብፍላይ ከዓ ነቶም ናይ ፕሮቴስታንት ሃይማኖት ማለት እዩ። ዳዊት ኣብዚ ቪድዮ ዝገበሩ ነገር እንድሕር ሃልዩ እቶም ናይ ፕሮቴስታንት ፕሮፊት ኢና ወይ ከዓ ነቢያት ኢና ዝብሉ ሰባት ማለት እዩ ወይ ከዓ ፓስተራት ዝገብርዎ ዝነበሩ ኣብ ልዕሊ እቲ ህዝቢ ኣሽከዓላል እዩ ማለት እዩ። ከምቲ ኣብቲ ቪድዮ ዝረኣኽቦ ተኮይኑ ኣብ እቶም ፓስተራት በቲ ሶፍቲ ገይሮም ረሃፆም ፀሪጎም ዝሃብዎ ሓደ ናይ ካንሰር ሕማም ዘለዎ ሰብ ተፈዊሱ ኢሎም ድራማ ክሰርሑ ከለው እዩ ዘርኣየ ማለት እዩ። ንሱ እቲ ፋክት እዩ ዘምፀአ መፅሓፍ ቅዱስ ጥቕስታት እውን ኣይጠቐሰን። ልክዕ በቲ ንሳቶም ዝዛረብዎ ዝነበሩ ወይ ከዓ ንሳቶም ንዓና ከም ሓደ ኢ መፅሓፍ ቅዱሳውያን እዮም ቅዱሳን የማልድ እዮም ናይ ቅዱስ ገብርኤል ፀበል ካብ ካንሰር ሕማም ፈዊሱ ናይ እመቤታችን ጸሎትን ምልጃ ብናይ እመቤታችን ቅድስት ድንግል ማርያም ፀበል ሰባት ውላድ ክረኽቡ ክኢሎም ካብ ካንሰር ሓብዮም ክንብልን ከለና ንዓና ፅንፅዋይ እንዳበሉና ንዕኦም ክኸውን እንከሎ ግና ከም ድሌቶም ክጥቀምሉ ስለ ዝረኣየ ዳዊት ጥቕስ ከይጠቐሰ እዩ ተዛሪብ እዩ ማለት እዩ። ብዙሕ መርትዖታት ኣምፂኡ ተዛሪቡ ማለት እዩ። እዚ ኣዝዩ ዝገርም ነገር እዩ ማለት እዩ። ኣነ በዚ ኣጋጣሚ እዚ ንዳዊት ክትቅፅለለየ ዝምዕደካ ክትቅፅለለየ ንሕና ከዓ ኣብ ጎንኻ ከም ዘለና ኢና በዚ ኣጋጣሚ እዚ ክሕብረካ ዝደሊ። እቲ ዝገረመኒ ግን ዳዊት ነዚ ቪድዮ ምስ ኣውፀአ መሊሶም ከዓ ናባይ ሓንቲ ቪድዮ ሼር ገይሮምለይ ሓደ ናይ ፕሮቴስታንት ተኸታሊ ሓወይ ማለት እዩ ንዳዊት ክነቅፍ ኢሉ እቲ ዳዊት ዝገበሩ ቅድሚ ሕጂ ዝገበሩ ቪድዮ እንዳሳዕስዕን ከሎ ፖስት ገይሮም ምርኣየ ኣዝየ ብጣዕሚ ተገሪመ ማለት እዩ ብጣዕሚ ተገሪመ ማለት እዩ። እዚ ድማ ንምንታይ እዮም ከምዚ ገይሮም ድሕሪ ኢሎም እዞም ሰባት እዚኣቶም እዞም ፕሮፊት ወይ ከዓ እዞም ፓስተራት ዝገብሩ ዘለው ነገራት ልክዕ ከምዘይኮነ ፅቡቅ ገይሮም እዮም ዝፈልጡ። ስለዚ ብመፅሓፍ ቅዱሳዊ መርትዖ ክረትዕዎ ኣይክእሉን እዮም ወይ ከዓ መፅሓፍ ቅዱሳዊ መልሲ ነዚ ንሳቶም ዝገብርዎ ዝነበሩ ኣዝዩ ኣፀያፊ ገሊኡ ማስቲካ ሓኝኹ ፓስተር ማለት ማስቲካ ሓኝኹ ክወልዳ ክኢለን ኢሉ ክዛረብ ከሎ ንሰምዕ። ንሕና ከዓ ብናይ ገብረ መንፈስ ቅዱስ ፀበል ካብ ካንሰር ተፈዊሶም ክንብልን ከለና ክፃረፉና ንሰምዖም ማለት እዩ። ክደል ንዕኦም ክኸውን ከሎ የሕፊሶም ወይ ከዓ ብማንኪያ ማለት እዩ ክጥዕሞም ብማንኪያ ከም ዝበሃል ማለት እዩ ትምስላ ንዓና ክኸውን ከሎ ግን ኢ መፅሓፍ ቅዱሳውያን እዮም ኢሎም ክዛረቡ ንሰምዕ ኢና። ስለዚ ነዚ ጉዶም ኣቃሊዑ ስለ ዘውፃሎም ዳዊት እንታይ ገይሮም ንዳዊት ምሽምቓቕ ማለት እዩ ወይ ከዓ ንዳዊት ክሳዱ ኣድኒኖም የሕፊሮም ነዚ ጉዳይ እዚ ከቋርፆ ንምግባር ዝገበርዎ ፈተነ ብጣዕሚ እዩ ዝገረመኒ ማለት እዩ። ቀዳማይ ነገር ናይ ዳዊት ሓጢኣት ክትቀልዕ ስኻ ስልጣን የብልካን። ንምንታይ ዳ ዳዊት ተዛሪቡ ኢልካ ክትዛረብ ትኽእል ኢኻ ነዚ ቪድዮ ዘውፃእኻ ማለት እዩ። ዳዊት ዝገበሮ ነቲ ንሳቶም ብኣደባባይ ወይ ከዓ ብቓልዕ ብግልፂ ዝገበርዎ ነገር ኣብ ቅድሚ ህዝቢ ኣብ ኣዳራሽ ዝገበርዎ ኣብ ልዕሊ ክርስቶስ ምሽክዕላል ማለት እዩ። ኣብ ልዕሊ ክርስቶስ ብሽም ክርስቶስ ምንጋድ ማለት እዩ። ብሽም ክርስቶስ ምሽቃጥ ማለት እዩ። በቲ ሰማይን ምድርን ዝፈጠረ ክርስቶስ ማለት እዩ ምልጋጽ ማለት እዩ። መጽሐፍ ቅዱስ እንኳን ኣንቢቦም ዘይፈልጡ ፓስተራት ማለት እዩ። ስለዚ ነዞም ሰባት ነዚ ብቓልዕ ዝገበርዎ ንሱ ከዓ ብግልፂ ተዛሪቡ ካብቲ ንሳቶም ዝተዛረብዎ ዳኣ እምበር ነቲ ንሳቶም ዝገበርዎ ሕቡእ ሓጢኣቶም ኣይኮነን ገሊፁ ኮ እዚ ኣብ ልዕሊ እግዚኣብሔር ዝገበርዎ ክሕደት እዩ። ኣይኮነን ዶ ንሕና ኦርቶዶክሳውያን
እቶም ናይ ፕሮቴስታንት ሃይማኖት ማለት ይው ክትከስዎም ይግባአኩም ይው ወይ ከዓ ክትግስጽዎም ይግባአኩም ይው እንበር ናይ ዳዊት ትቅድም ሕጂ ዝገበሮ ኣውፂኻ ዳዊት ውርዙ ይመሲሉ ንዓና ክምዕደና ከምዚ ይገብር ነይሩ ኢልካ ምውፃእ እዚ ኣብ ቅድሚ እግዚኣብሔር ዘሕተተካ እዩ ሓጢኣት ሓውካ ክትቀልዕ ኣይትኽእልኒ ኢኻ ነገር ግን ዳዊት ነቲ ብቅሉዕ ዝገበረ ነገር እዩ ኣውፂኡ እምበር ናቶም ሓጢኣት ኣይኮነን ኣውፂኡ እዚ ድፍረት ኣብ ልዕሊ እግዚኣብ ክሕደት እዩ ካብ ሓጢኣት እውን ንላዕሊ እዩ ክሕደት እዩ ንሳቶም ዝተዛረቦ ስለዚ ንዳዊት ነዚ ቅድሚ ሕጂ ዝገበሮ ነገር ኣውፂኻ ምዝራብካ ማዕርኽ እንደይ ነቲ ናይቶም ፓስተራት ጌጋ በዚ ክትሽፍን ምፍታንኩም ብጣዕሚ ዘሕዝንን ብጣዕሚ ዘገርምን ነገር እዩ ማለት እዩ ዘገርም እዩ መልሲ ስለ ዘይብልኩም ነዚ ወዲ ግን በዚ ቪድዮ ጌርኩም ክተደቅስዎ ሓሲብኩም ነርኩም ወይ ከዓ ካብቲ ዝሰርሖ ዝነበረ ስራሕ ክተብልዎ ክተባኽርዎ ሓሲብኩም ነርኩም ማለት እዩ ስለዚ ኣነ ዳዊት ምሳኻ ኢና ዘለና እቲ ሓቂ ሓቂ እዩ እቲ ናይ ፕሮቴስታንት ኣማን እውን ወፂኡ ክዛረበሉ ክፈልጦ ክኽእል ኣለዎ ገሊኦም ብካራቴ ገሊኦም ዘይግበር እኮ ነገር የለን ኣብ ዘመነይ ማለት እዩ ኣነ ቅድሚ ሕጂ ናይ ፕሮቴስታንት ናይ ወንጌላውያን ኣመንቲ ከምዚ ዓይነት ኣሽከዓላል ክገብሩ ርእዮም ኣይፈልጥኒ ሕጂ ዝመፁ ግን ቀልዲ ማለት እዩ ኣብ ቀረባ እዋን ብዙሕ ቪድዮታት ሒዘልኩም ክመፅ እየ ማለት እዩ ስለዚ ነዚ ወዲ እዚ በዚ ኣሸማቂኩም ክተታሪፍዎ ዝሓሰብኩም ሰባት ብጣዕሚ ዝገርም ነገር እዩ ማለት እዩ ኣሚንኩም ኣለኹም ማለት እዩ ስሕተት ከም ዝኾነ ብጭብጢ ስሕተት ከም ዝኾነ ተረዲእኩም ፈሊጥኩም ሲ ናብ ክርስቶስ ንፃ ንክርስቶስ ተቐበል ክርስቶስ ናባኻ ንዓኻ ክቕበለካ ይኽእል ኢልኩም ከምዚ ዘየሎ ጥበራ ክትጥብሩ ፈቲንኩም ማለት እዩ ቀዳማይ ነገር ንሕና ኦርቶዶክሳውያን ክንፈልጦ ዝግባአና ማለት እዩ ብ40ን ብ80ን ኢና ንክርስቶስ ተቐቢልና ሕጂ ኣይኮናን ምስ ዓበና ኣይኮናን ብ40ን ብ80ን ኢና ካብ ኣብራከ ስላሴ ካብ ማህፀን ዮርዳኖስ ተጠሚቕና ማለት እዩ ረዲኹም ተጠሚቕና ብጥምቀት ብ40ን ብ80ን ኢና ንክርስቶስ ዝተቐበልና ሕጂ ይኮና ንኦርቶዶክሳውያን ንክርስቶስ ተቐበል እንዳበልና እንሰብኮ ስብከት ኣዝዩ ጌጋ እዩ ማለት እዩ ኣነ ሕጂ ኣብዚ መፅሓፍ ቅዱሳዊ ጠቒሰ ኣይኮንኩም ንዓኹም ክምግተኩም ዝመፃዎ ግን ዝገበርኩምዎ ነገር ኣዝዩ ጌጋ እዩ ማለት እዩ ምክንያቱም ንምንታይ መን ኢልካ መፅሓፍ ቅዱስ ይብል ድዩ ናይ ሃይውኻ ሓጢኣት ክትከድን እምበር ናይ ሃይውኻ ሓጢኣት ክትገልፅ መን ፈቒድልካ ቀዳማይ ነገር ዳዊት ንስሓ ኣትሉ እንተዝኸውንከ ቀደም ንስሓ ኣትሉ እንተኾነኸ እንታይ ትፈልጥ ከምዚ ኢልካ ክተውፅእ ዝኽኣልካስ ቀዲሞ ንስሓ ኣትሉ ምስ እግዚኣብሔር ተረዳድኡሉ ንእግዚኣብሔር ይቕሬታ ሓቲትሉ እንተዝኸውንከ እንተኾነኸ ከይፈለጥና ነዚ ነገር ዝገበርና እዩ ማለት ስለዚ እዞም ናይ ሎሚ ጁባኹም ክትመርኡ ኢልኩም ትገብርዎ እዞም ናይ ፕሮቴስታንት ማለት እዩ ብፍላይ ከዓ ኣነ ዝብል ዘለኹ ነዞም ናይ ሕጂ ናይ ቢዝነስ እምበር ነቲ ኣማኒ ኣይኮንኩም ዝዛረብ ዘለኹ ይቕሬታ ግበረለዩ ኣማኒ ኣለኹም ኣብዚ ናይ ወንጌል ኣመንቲ ኣለኹም ኣብዚ ናተይ ስድራ ኣለኹም ኣይ ሪስፔክት እዩ የኽብረኩም እየ ንኩሉ ሰብ ኣነ ብሃይማኖቱ የኽብሮ እየ እስላማ ይኹን ክርስትያና ይኹን ዝኾነ ካልእ ናይ ካቶሊክ ሃይማኖት የኽብሮ እየ ግን ዘየለ ነገር ክገብር ንከሎ ብፍላይ ከዓ ኣብ ሃይማኖተይ መፅኡ ከዓ ክትንክፍ ንከሎ ኣነ መልሲ ክህብ ግዴታ እዩ ሕቶ እንድሕር ሃሊኩም ናይ ኦርቶዶክስ ብዛዕባ ኦርቶዶክስ ዝምልከት ሕቶ እንድሕር ሃሊኩም ፀገም የብሉን ዕድል ክህበኩም እየ ክትሓቱ ትኽእል ኣነ ከዓ ቅድስቲ ቤተ ክርስትያን ብእቲ ምህሮ መፅሓፍ ቅዱሳዊ መሰረት ዝገበረ ትምህርቲ ክንምልሰልኩም ንኽእል ኢና ስለዚ ንዳዊት ከምዚ ገይርኩም ምባልኩም ኣነ ዓቕሚኹም ማዕርኽ እንደይ ከም ዝኾነ ዝገመትኩሉ እዩ ማለት እዩ ብጣዕሚ ዝገመትኩሉ እዩ ንክርስቶስ ተቐበል ኢልኩም ነቲ ሕሉፍ ሂወቱ ታሪኩ ኣምፂኹም ነቲ ነዚ ወዲ ክተሕፍርዎ ምፍታንኩም ብጣዕሚ ዝገርም ማለት እዩ ናብቲ መልሲ ኣይከይድኒ ናይ ቅዱሳን ኣማላድነት ናይ ቅዱሳን እግዚኣብሔር ዝሃቦም ቃል ኪዳን ናብኡ ከይከድኩ ሎጂካሊ እየ ዛረብ ዘለኹ ንሱን ሎጂካሊ ብዝኾነ መንገዲ እዩ መሊስልኩም እንተ ደኣ ናይ እዩ ጩፋ ድዩ ካልኦት ፓስተራት ድዮም ንስኻትኩም ተኣምኑ ፓስተራት ናቶም ረሃፅ ክሰብ ክፍውስ እንድሕር ክኢሉ ኢልኩም ተኣምኑ እንድሕር ዳኣኺውንኩም
ናይ ቅዱስ ገብርኤል ጸበል ደኣ ኸመይ ገይሩ ዘይፍውስ እዩ ዝበለኩም። እዚ እዩ ኮታ ሓቂ እቲ ህዝቢ ከዓ ሓቂ ውስቕ ኢሉ ኣሜን ዝብል ማለት እዩ። ከይመርመርና ኣሜን ንብል ኣለና ማለት እዩ። ነቶም መዋል ሂወቶም ምስ ክርስቶስ ስለ ክርስቶስ መከራ ተቐቢሎም ኣብ ፈቐዶ በረኻን ስደትን ኮይኖም ወንጌል ዝሰበኹ ቅዱሳን ኣቦታት ስም ክንፅውዕን ከለና ዝሕመኩም ማለት እዩ። ሕጂ ግን እቲ ሓቂ ምስ ኣውፃልኩም ንስኹም እውን ተገምጢልኩም ንገንዘብኩምን ኣታዊታትኩምን ኢልኩም እትገብርዎ ምስ ወፀልኩም ግን ናይ ሰብ ገበና ኣውፂኹም ነቲ ሰብ ኣሕፊርኩም ኣሸማቂኩም ክተታርፍዎ ዝሓሰብኩምዎ ነገር ኣዝዩ ውድቅን ኣዝዩ ዘሕዝን ነገር እዩ ማለት እዩ። ስለዚ ንዳዊት በርትዕ ዓጆኻ ቀፅለሉ ንሕና ምሳኻ ኣለ ኣነ ብወገነይ ምሳኻ ኣለኹ ካባይ ትደልዮ ነገር እንድሕር ሃልዩ ከም ፍቓድ እግዚኣብሄር ክሕግዘካ ይኽእል እየ። ኣይሆፕ ናይዛ ቻናል ተኸታታሊ ከም ዝኸውን ተስፋ ይገብር ማለት እዩ። ተዘይኮይኑ ከዓ እዞም ስድራና ናብ ዳዊት ክተብፅሑለይ ብትሕትና ይሓተኩም ማለት እዩ። ቀፅለሉ ነዞም ከምኡ ኢሎም ነቲ ሕሉፍ ሂወትካ እንዳምፅኡ ክሕፍሩካ ዝደልዩ ነገራት መልሲ ከምዚ ኢልካ ሃቦም። እግዚኣብሄር ኣበይ ኣለኻ እምበር ኣበይ ነርካ ዝብል ኣምላኽ ኣይኮነን ኢልካ መልሰሉ ማለት እዩ። ስለዚ ናይ ሎሚ ኣግራሞተ እዩ ኣነ በዚ ቪድዮ ኣጋጣሚ ክመፅእ ዘገደደኒ ማለት እዩ። እዞም ከምዚ ኢልኩም ንሰብ ክተሸማቕቑ ወይ ከዓ ንሰብ ክትሕፍሩ ዝሓሰብኩም ሰባት ድማ እግዚኣብሔር ኣምላኽ ልቢ ዓድለኩም ንቦና ይሃብኩም እዩ ዝብል ማለት እዩ። ናይ ሎሚ ትዕዝብተይ ዝመስል ንስኹም ከ እንታይ ትብሉ ማለት እዩ? ሓሳባትኩም ኣብ ዝግለፁ ማለት እዩ። ፍትዋት ስድራይ ንሎሚ ዝነበረኒ እዚዩ። ኣብ ዝቕፅል ብካልእ ትሕዝቶ ክንረኸብ ኢና። ስብሃት ለእግዚኣብሄር ወለወላዲቱ ድንግል ወለመስቀል ክቡር ኣሜን።